ከምዚኣ መዓልቲ እዚኣ ሰንበት 30 ሰነ 1988 ቅድሚ 31 ዓመታት ናብ ዝተገብረ ታሪኽ ኢና ክንምለስ። ብዙሓት ተኸታተልትና እውን ከም ዝግንዘብዎ ኣብ መዘናግዒ መደባት ሰንበት ምስ ድምፂ ሓፋሽ ኣብ እዋን ብረታዊ ቃልሲ ዝተፈጸመ ብፍሉይ ዝጥቀስ ፍጻሜታት ነልዕል ኢና። ንሎሚ ኸኣ እዚ ኣጋጣሚ ኮይና ዘላ ሎሚ 30 ሰነ እዩ። እሞ ኸኣ ሰንበት እዩ። ዕለቱ መዓልቱ ስለ ዝተጋጠመ ኢና ሎሚ ከነቕርባ መሪጽና ዘሎና። ኣብቲ እዋን እቲ ኣብ 1988 ዝተፈጸመ እዩ። ቅድሚ 31 ዓመት ከም ዝጠቐስክዮ ነዚ ዝምልከት ትሕዝቶ ኢና ኣዳሊና ዘሎና። ሓራይ ዮናስ፣ እዛ መደብ ብኸመይ እያ ተሓሲባ? ብኸመይ እያ ከተዳልያ ዘላ? እዛ መደብ ኣብቲ እዋን እቲ ልኡኽ ድምፂ ሓፋሽ ዝነበረ መስፍን ተስፋይ እዩ ኣዘኻኺሩና እዛ ዕለት እዚኣ። በዚ ኣጋጣሚ ክነመስግኖ ንደሊ። ምስ ካልኣዩ ኮይኑ ኣብቲ እዋን እቲ ንሱን ካልኣዩን ጥራይ እዮም ነይሮም። እዚ ዘስካሕክሕ ፍጻሜ ብዓይኖም ዝረኣዩ እዮም። ጸላኢ ተመሊሱ ንዓኣቶም እውን ክሰሃሎም ይኽእል ነይሩ ንኽልቲኦም። ስለዚ ባዕሉ እንተዕለለና ይሓይሽ። በዚ ኣጋጣሚ ግን ደጊምና ከነመስግኖ ናብቲ ዘካየድና ዕላል ክንመለስ። ጋዜጠኛ መስፍን ተስፋይ፣ ቅድሚ ናብቲ ቀንዲ ነልዕሎ ጉዳይ ምስጋርና፣ እስኪ ምስ ዘይፈልጡኻ ክትላለ። መስፍን ተስፋይ ይበሃል። ኣብ መጀመርያ 1978 ንሜዳ ኣብ ህዝባዊ ግንባር ተጸንቢረ። ኣብቲ ቀዳማይ 5 ዓመት ኣብቲ ተዋጋኢ ሰራዊት ድሕሪ ምጽናሕ፣ እቲ ዝነውሐ ግዜ ኣብ ዜና እየ ሰሪሐ። ከም ገዛ እየ ዝሓስቦ ንዜና ማለት እዩ፣ ከም ድምፂ ሓፋሽ። ካብ ድሕሪ ምውዳእ ሻዱሻይ ወራር 1983 ክሳብ 2001 ካብ ዜና ኣይወጻኹን። ሕጂ እቲ ሓደ ብልጫ ናትና ዝነበረ ልኡኻት ድምፂ ሓፋሽ ናይ ዞባታት ስለ ዝነበርና፣ ኣብቲ ዞባታት ከኣ ዳርጋ ኣብ ኩሉ ዞባታት እንዳተቐያየርካ ኢኻ ትሰርሕ ኣብቲ ናይ ስራሕ። እሞ፣ ኣቶ መስፍን፣ ናብቲ ቀንዲ ነዕልለሉ ጉዳይ ኢና ንሓልፍ ዘሎና። ግፍዒ፣ ኣብታ ግፍዒ እትብል እኩብ ግፍዕታት ጸላኢ እተንጸባርቕ መጽሓፍ ሓንቲ ካብኣተን እዛ ባዕልኻ ዝጸሓፍካያ ህድግለነ ዘይብሉ ስርዓት ዘርእስታ ታሪኻዊት ፍጻሜ ተንጸባርቕ እያ። እስከ ብዛዕባ እዚኣ ኣዕልለና። ከምዚ ዝበልኩኻ፣ እዛ ዛንታ እዚኣ ወይ እዛ ታህድግለነ ዘይብሉ ስርዓት ትብል፣ ከም ቃል ዋላ ሕድገት ዘይብሉ ወይ ሕድገት ዘይፍቅድ እዩ። ምናልባሽ ግእዝ እያ ክትከውን ትኽእል። ምኽንያቱ እቶም በሃሊኣ ኣባ በኹረ ድንግል ዝበሃሉ ናይቲ ደብሪ ስለ ዝኾኑ ካብኣ ወሲደ ስትራይክ ናይቶም ሰብኣይ ቃለ መጠይቕ እንዳገበርኩም ከለኹ ስታ ቃልሲ መጽያትኒ። ሕጂ ናብኡ ክንምለስ፣ እዚ ወርሒ ሰነ እዩ ከም ኣጋጣሚ ዝገርመካ፣ 30 ሰነ እዩ። ኣብ ዞባ ደቡብ ኣብ ደብሪ እንዳ ኣብ ንብጻ ኣምላኽ ዝበሃልን ጎደይቲ ዝበሃል ዓድን እዩ። ሕጂ እቲ ደብሪ እንዳ ኣብ ንብጻ ኣምላኽ ምስቲ ጎደይቲ ዝመሓደር እዩ። ሓደ ዓዲ እዩ ማለት፣ እቲ ደብሪ እዩ፣ እቲ ኸዓ ዓዲ እዩ ማለት እዩ። እዚ ገዳም እዚ ኣብ ኣባ ሃይለ ማርያም ሃብተ ተስፋ ስላሴ ዝተባህሉ ኣብቲ ገዳም ዝነበሩ መምህር ከም ዝደሓር ከም ዝረኸብክዎ ገድሊ ኣብ ነብጻ ኣምላኽ ኢሎም ኣብ ዝጸሓፍዎ ብራና እዚ ገዳም እዚ 600 ዓመት ኣቢሉ ኣለዎ። ካብቶም ቀዳሞት ገዳማት ምስ በዓል ቢዘን ምስ በዓል ካልኦት ገዳማት ናይ ኤርትራ ዝዳረገ ገዳም እዩ። ኣብዚ ገዳም እዚ ሕጂ መን እዩ ዝነብር እንድሕር ኢልካ ዓለም ዝመነኑ እዮም ዝነብርዎ። ብዘይካቶም ዲቁነት ከምጽኡ ትምህርቲ ክህነት ክመሃሩ ካብቲ ብራና መጽሓፍ ዝረኸብናዮ 600 ዓመት ዝገበረ ገዳም እዩ። ኣብዚ ገዳም እዚ መን እዮም ዝሰፍሩ እንድሕር ኢልካ መነኮሳት እዮም። መነኮሳት ደቂ ተባዕትዮን ደቂ ኣንስትዮን እዮም። መነኮስ ከዓ ከም ክልተ እዩ መንበሪ ቦታ። እቲ ናይ ደቂ ኣንስትዮ ዝነብራሉ ቦታ በይኑ እዩ። እቲ ደቂ ተባዕትዮ መነኮሳት ዝነበሩሉ ቦታ በይኑ እዩ። መመናባብሮኦም ነናቶም መናባብሮ ኣለዎም። ኣብታ ቤተ ክርስቲያን ጥራሕ እዮም ዝራኸቡ። ሕጂ ናብኡ ክንመጽእ ወርሒ 3 1988 ጸላኢ ሕቑኡ ምስ ተጎዘዘ ኣብ ናዶ ጽልኣቱ ሕጂ ናይ ኣጥፊእካ ምጥፋእ ወይ ለኪምካ ምጥፋእ ከምዚ ሓደ ብዕራይ ክትሓርዶ ከለኻ በእጋሩ ገይሩ ዝለኻኽመካ ከምኡ ዝዓይነት ስጉምቲ እዩ ክወስድ። እዚኣ ወርሒ ሰነ እያ። ሕጂ ኣብ ደቡብ ሕጂ እንታይ ይገብር ጸላኢ? ወፍሪ ገብር። ክልተ ሻለቃ ካብ ናይ 19 ክፍለ ጦር ካብ ሰገነይቲ፣ ሓደ ሻምበል ካብ ድግሳ እዮም ዝብገሱ እዚኦም። ሕጂ ናብቲ እገለ ሓመስ፣ እዚ እገለ ሓመስ ንብሎ ሕጂ ካብ ደቀምሓረ 13፣ 14 ኪሎ ሜትር በዓል ጎደይቲ፣ ሓሊቦ፣ ጉራዕ፣ ገለመለ እዩ። ቀንዲ ኸዓ ናብ ጸላኢ ዝቐረበ ክነሱ ኸዓ እቲ ቦታታት እቲ ኸዓ ዝተኣምነን እቲ ሰውራ ዝንቀሳቐሰሉን ቦታታት እዩ ዝገርመካ። ካብ በረኻ ኔው ኣርሒቕካ ክትነብር፣ ኣብ በዓል ጎደይቲ፣ ኣብ በዓል እቲ ገለ ሓመስ ደቂስካ ክትሓድር ትቐስን። ዝቐረበ ክነሱ፣ እንታይ ሕጂ እቲ ህዝቢ ኩሉ ግዜ ምስቲ ሰውራ ካብቲ ቅድም ኣትሒዙ ዝነበሮ ምትእስሳር ኣዝዩ ናይ ሰውራ ቦታ እዩ። እዛ ሕጂ መበገሲ ናይዛ ኲናት እዚኣ ኮማንዶ ናህና ንጸላኢ ኣብቲ 28፣ 27 ኣቢሉ ቀቅድሚ ክልተ መዓልቲ ናይዚ ፍጻመ ኮማንዶ ናህናን ናይ ጸላእን ኲናት ገይሮም ነይሮም። ኣብዚ ሕጂ 113 ወተሃደራት ሞይቶም። ጸላኢ ካብዚ ኲናት ተጋዳላይ ምስ ወተሃደር እዩ እዚ ኲናት እዚ። ሕጂ ብዚ ጸላኢ 113 ወተሃደራት ከሲሩ፣ 100 ቁሰላ ኮይኖም፣ ሕጂ ከም ብሓድሹ ካብ ደቀምሓረ ወፍሪ ገይሩ። ሕጂ እቲ ዝፈጸመ ኣካል ናይ ህዝባዊ ግንባር እቲ ኮማንዶ ኣሃዱ ኣብዚ ብጻሕ በጺሑ እዩ። ሕጂ ነቲ ኣብ እቲ ዓንጻ ዓንጾ ንማዕጸድ እዩ ዝበሃል ወይ ሕነ ቀራናት ንጓዕማማት ከም ዝበሃል እዩ። ሕጂ ኣልማማ ገይሩ ይወፍር ጸላኢ እሞ ካብ ሰገነይቲ እንዳተወፈረ ከሎ ካብ ድግሳ ክልተ ሰባት ይረክብ። መሓሪ ሓድጉን ተኽለ ገርግስ ተስፋማርያም ዝበሃሉ ደቂ 52፣ 58 እዮም። ኣቦ ስድራ እዮም ክልቲኦም። ሕጂ ረኺቡ መንገዲ ሒዝዎም ይኸይድ። ጠያይት ደሎ፣ ኣጽዋር ደሎ ጽዒኑ ናበይ እዮም ዝመጽእ? ሕጂ ማይ ሑጻ፣ ማይ ሑጻ ጎደይቲ ደብሪ እንዳ ኣብነ ምጽእ ኣምላኽ ሕጂ ሰለስተ ኣርዑት እየን ነንሕድሕደን ዝራኸባ እየን። ናይ 1 ኪሎ ሜትር ፈረቓን 2 ኪሎ ሜትር ፈረቓን ዝንውሓት ቦታ። ሕጂ ኣብ ማይ ሑጻ ምስ በጽሐ ንእግረ መንገዱ ኣብቲ እዋን እዚ 30 ሰነ እንድዩ፣ ትኸል ነቐል እዩ። ሰብ ይሓርስ፣ ይዘርእ፣ ሰበይቲ ትጉልጉል፣ ብዕራይ ሆብል ዝመጾ ብዛዕባ ናይ ዝመጽእ ዓመት እምበር፣ ሕጂ ዝመጾ ኣይርእን እዩ። ማይ ዝናብ ዘኒቡ እዩ፣ ሽመር እዩ ዝብል። ኣብዚ እዋን ሕጂ ነቶም ዝረኸቦም ደቂ ተባዕትዮ እንዳኣከቡ እንዳኣከቡ ኣብ ማይ ሑጻ ኣኪቦሞም። ኣብ ማይ ሑጻ ምስ ኣከብዎም ሕጂ ኣሲሮሞም ነቶም ሰብኡት። ጆርጆ ኣባይ ገለ ዝበሃሉ ካብ በዓል ሓሊቦ፣ ካብ ካልኦት ከኣ ሳሆ ነይሮም ነብዚ ቴድሮስ ዝኸዱ፣ ነዞም ዝብለካ ሰብኡት ሒዞሞም ዝመጹ ኣሲሮም ሕጂ ኣብቲ ፎርቶ ማይ ሑጻ ዓቢ ኣብቲ በረኽቲ እዮም ዓሪዶም። ንደቡብ ገጹ ገጽኩም ረኣዩ እዮም ዝብሎም። ሕጂ ጽድፊ እዩ ከምዚ ንደቡብ። ነቲ ብድሕሪ ተኣሲሮሞም ዘለዉ ተሓሒዞም ብድሕሪኦም ኮይኖም ረሽሪሾም። ሕጂ ተተሓሒዞም ተኣሳሲሮም እዮም ዘለዉ፣ ምስ ጸዲፎም ወሪዶም። እቲ ጭካነ እኮ እየ ዝብለካ፣ ሰብ ንኸምኡ ሰብ ከምኡ ክገብሮስ ወሪዶም ትንፋሶም ኣሎ ድዩ የለን ከረጋግጹ ነቶም ትልኽ ክብሉ ዝጸንሕዎም ነቲ መሓሪ ሓድጉ ዝበሃል በዚ ሓሪዶሞ፣ ክሳዱ ካራ ገይሮም ሓሪዶሞ። ነቲ ተኽለ ገርግስ ተስፋማርያም ዝበሃል እምኒ ገይሮም ጨፍሊቖሞ፣ ነቲ ጆርጆ ዝበሃል እሾኽ ገይሮም እንታይ ሽም ገይሮሞ። እዚ ፈጺሞም ሕጂ ናበይ እዮም ዝኸዱ? ክልተ ኣንፈት ሒዞም፣ ገሊኦም ንጎደይቲ ኣትዮም፣ ገሊኦም ከኣ ንደብሪ እንዳ ኣብነ ብጻዕ ኣምላኽ ኣትዮም። ሕጂ እቶም ንጎደይቲ ዝኣተዉ ነቲ ዓዲ ሓዊ ኣቃጺሎሞ። እቲ ህዝቢ እቲ ጭካነ ስለ ዝረአ ማለት ነብሱ ከውጽእ ዝኽእል ነብሱ ውጽእ። ሕጂ ኣብ ጎደይቲ ግን እቶም ክሃድሙ ዘይክእሉ ናይ ዓራት ማዕዶ ዕል ዝኾኑ ካብ ዓራት ክወርዱ ዘይክእሉ ንሳቶም ደቂሶም ከለዉስ በቲ እቲ ገዛስ እቲ ዘለዎስ ይነድድ በቲ ጫፍ። ኣደይ ኢታይ ለምለም ዝራሓንስ እየን ዝበሃላ፣ በዓልቲ ጎደይቲ እየን። 85 ዓመት እዩ ዕድመአን። ሕጂ እዘን ሰብ እቲ እዚአን ካብ ወደን ከውፀን መፅዩ። ሕጂ ተረኣ ከርክቦም እየን፣ እቲ ወደን እውን ክኸስሮ እየን። ሕጂ ንወደን እንታይ እየን ዝብሎ? ኪድ ንስኻ ነብስኻ ኣውፅእ፣ ኣነ ግን ኣብ ገዳም እንዳ ኣብነ ብጻዕ ኣምላኽ ክዕቆብ እየ፣ ገዳም ከኣ ገዳም እዩ ኢለን ይኸዳ። ሕጂ ክመጹ ከለዉ ወታደራት ኣብ መገዲ ረኺቦመን፣ ነዘን ፈላሲት ኣብኣ ቀቲሎመን። ኣብኣ ምስ ቀተልወን እቲ ክዳውንቶም ኣምጺኦም ኣብ ነብሰን ገይሮም ነቲ ጋብአን ገልመለ ጠቕሊሎምሲ ኣቃጺሎመን። ሕጂ ሓንቲ ካልእ ሕምምቲ ድንስቲ ከኣ ምስ ኣቦይ ፍስሃ፣ እዞም ኣቦይ ፍስሓ ዝበሃሉ ሰብኣይ ኣብ ውሽጢ ገዛ ነይሮም። ፍስሓ፣ እንታይ ክንገብር ኢና? ሓዊ ባርዕ መጺኡና ይብልኦም። እሞ ዋላ ተንፋሕ ይኹና ንውጻእ ይብላ። እዚ ክበሃሃሉ ከለዉ ሓደ ወተሃደር ትግርኛ ዝሰምዕ ይሰምዐን እሞ፣ እንታይ ትገብሩ ኣለኹም? ከምዚ ከምዚ። እሞ ሓዊ ደኣ ኣርኪቡኩም ድዩ? ውጹ ይብሎም። እወ፣ ናይ ጸላኢ ክኸውን ይኽእል፣ ዋላ ናህና ግን ዕጡቕ ናይ ትግርኛ ዝሰምዕ እዩ። ካብቶም ወደ ገባ ናህና እውን ክኸውን ይኽእል እዩ። ሕጂ እዞም ሰባት እዚኣቶም ተፋሒቖም ወጺኦም፣ እቲ ገዛ ተሃሚኹ። ሕጂ እዞም ክልተ መንገዲ ናብቲ እንዳ ደቂ ተባዕትዮን እንዳ ደቂ ኣንስትዮን ገዳም ዝኣተዉ፣ ሕጂ ኣብዚ 30 ዝኾና ደቂ ኣንስትዮ ነይረን ኣብቲ ፈለስቲ፣ ኣብቲ መንበሪ ናይ ደቂ ኣንስትዮ። እዚኣተን መብዛሕትአን ዕድመአን ካብ ሰማንያታት ንላዕሊ እዩ። ገሊአን እሞ ኸዓ ስንክልና ኣለወን፣ ከምዚ መንደዓት፣ ኮታ እዚ ነብሱ ምስ ዕድመ ዝተኣሳሰር ዘለወን። ሕጂ ምስ ኣተወ ትኽ ኢሎም፣ ምስ ኣተዉ እቶም ወተሃደራት ክፈትኦ ኢሎመን። ክኸፍቶ ኣይደለያን። ምኽንያቱ ኣቐዲመን ወተሃደራት ፈላሲት ደፊሮም ዝብል ዜና ስለ ዝነበረ፣ ካብዚ ድፍረት እዚ ብጥይት ይቕተሉና ኢለን ኣይከፈትኦምን። ግን ኣይንኸፍተኩምን ኢለን። ሕጂ ብፍላይ እናቴ ጽላት ትበሃላ፣ ንሕና ፈለስቲ ኢና፣ ሰብኣይ ክኣቱ ኸኣ ንገዛና ኣይንፈቅድን ኢና። ሽዑ ከምዚ ዝፈልጦ ኸኣ ናይ ገዳም ገዛውቲ ኸኣ ሓይሊ የብሉን፣ ብእግሮም ጉንጽ ጉንጽ ምስ ኣበልዎ ኣትዮም። እትው ኢሎም ን88 ዓመት ዝዕድመአን እናቴ ለተኺዳን፣ ን82 ዓመት ዝዕድመአን እናቴ ኣምለሰት ወልደገርግስ፣ ን76 ዓመት ዝዕድመአን እናቴ ህይወት ወልደጋብር፣ ን51 ዓመት ዝዕድመአን እናቴ ቅድሳን ተስፋይ፣ ን50 ዓመት ዝዕድመአን እናቴ ለተዝጊ ወልደማርያም፣ ንገሊአን ኣብ ሱር ጡበን፣ ንገሊአን ኣብ ግንባረን፣ ንገሊአን ቀቲሎም። ዋላ ሓንቲ ስላዕ እውን መከላኸሊ የብለን እዘን ሰባት እዚአን። ብዘይካ ኣብ ኢደን ዘሎ ንሰላም ዝጽሉ መድገምያ፣ ካልእ ዋላ ሓንቲ የብለንን። ነዚአን ቀቲሎመን። ገለ ሕጂ ሃዲመን ናበይ ይኸዳ? ናብቲ ቤተ ክርስቲያን ይኸዳ። ሕጂ ሃዲመን እቲ ቤት መቕደስ፣ እቲ ቤተ ክርስቲያን ተኸፊቱ ምስ ጸንሐ ትኽ ኢለን ናብቲ ቤት መቕደስ ኣትየን። እቲ ወተሃደር ሕጂ ደድሕረን ይኣቱ። ኣባ በኹረ ድንግል ዝበሃሉ ሕጂ ሓላፊ ናይቲ ቤተ ክርስቲያን፣ እዚ ቤተ ክርስቲያን እዚ ዓለም ኣይኣትው ኢሎም ከምዚኣ ገይሮም ግትር የብሉሉ። ንሳተን ህይወተን ከድሕና እየን። ናይ ኣምላኽ ሕቶ እዩ እምበር ቤት መቕደስ ሰበይቲ ትኣትዎ ዋላ ካልእ ከም ዘይኣትዎ ፍሉጥ እዩ። ሕጂ ነዞም ሰብኣይ ምስ ኣብዛ ሱር ጡቦም ቀቲሉ ናብቲ እንታይ ሽሙ ደርብዩ። ካልእ ኣባ ገረማርያም ዝበሃሉ ዓቢ ሰብኣይ ነይሮም። ኣታ እንታይ ስርሑ ኢኹም ትሰርሑ ዘለኹም? ሰብ ዲኹም? ኢሎም ንዕኦም ከኣ መሰንገልኦም ይሃርሞም። ሕጂ ንዕኦም እየ ዘርክቦም ኣነ። ሕጂ እዞም ሰብኣይ ስምዑ ኢሎሞም። ኣነ በዓል ጸጋ እግዚኣብሄር ዝሃበኒ በዓል ጸጋ ዕድመ 90 ዓመት ዕድመ እዩ። ደቂ 20 ዓመት ከኣ ይስውኡ ኣለዉ። ንዓይ ምቕታል ከኣ ንህዝባዊ ግንባር ዝጎድሎ የብሉን። ኣነ ሞይተ ህዝባዊ ግንባር ዝጎድሎ የብሉን እዮም ዝብሉ። እወ፣ ግን ንሶም ተሓኪሞም ሓውዮም ቆሲሎም እዮም። ሕጂ ንሕና ኣነን ዘካርያስ ስምኦንን እዚ ኩሉ ክፍጸም ከሎ ኣብ ሓሊቦ ዝበሃል ዓዲ ኢና ኣለና። ናይ ሓሊቦ ማይ ሑጻ ሕጂ 3 4 ኪሎ ሜተር እዩ። ማይ ሑጻ ጎደይቲ ናይ 2 ኪሎ ሜተር፣ ናይ 1 ኪሎ ሜተር ፈረቓን እዩ ናብቲ ደገ። ሕጂ ጸላኢ እዚ ኩሉ ፈጺሙ ክምለስ ከሎ፣ ማዕዳጋ ክበጽሕ ከሎ ኢና ንሕና ሕጂ ሕቖኡ ምስ ሃበና፣ ምስ ወጸ ጸላኢ ኢና ንሕወስ ዘለና። እዚ ኩሉ እዩ ሕጂ። ሽዑ ኣብቲ መጀመርያ ኣብቲ መን ሽሙ ኢና ኣቲና፣ ኣብቲ ማይ ሑጻ ንገደል ዝደረበይዎም ንዕኦም ኢና ርኢና፣ ገላቢጥና ርኢና፣ ታሴራታት መፍለዪ ዝኸውን እንታይ ሽሙ ኣስማቶም ፈላሊና፣ ገሊኦም ብኽዳኖም ገለ መለ ሰብ ወረር ኢሉ ጸላኢ ምስ ሕቖ ምስ ሃበስ ክረድእ ወረር ኢሉ ዝወድቶ እዩ። እዚኦም ከኣ ኣይንፈልጦም ኢና፣ ነቶም ኣይንፈልጦም ዝበሉ በቲ ክዳኖም እንዳትረፍና እቲ ህዝቢ ከም ዝቐብሮም ኮይኑ ኣብቲ ደሓር ናብተን ገዳም ናይ ደቂ ኣንስትዮ ኢና ንኣቱ። ምስ ኣተና እቲ ባዕላ ድያ ትሰርሖ ነይራ? ኣነ ምስ ውነይ ድየ ነይረ? ናይ ብሓቂ እቲ ዝዛረ ደም ካብቲ ተን ኣንስቲ፣ ሕጂ ተን ዝተረፋ ፈለስቲ ናይ ህወኽ ኮይኑ እምበር ኣብቲ ኣርካይቭ ናይ ሚኒስትሪ ዜና ከም ዘላ ፈልጥ እየ። ምኽንያቱ ወይኒ ገረዝግሄር ብተደጋጋሚ ኣብቲ ኣይረሳዕናዮን ዝብል መደብ ብድምፀን እያ ተምፀን ነይራ። ብዓይንኻ ርኢኻዮ ኢኻ ዝጠቕሶ ዘለኻ። ከመይ ነይሩ ስምዒትካ ምስቲ ስራሕ? በቲ ሓደ ወገን ክትሰርሕ ትደሊ ኣሎኻ፣ በቲ ሓደ ወገን ከኣ እዚ ዘስካሕክሕ ግፍዒ ከኣ ኣጋጢሙካ ኣሎ። እስኪ ከመይ ጌርካ ኢኻ ስምዒትካ ተቖጻጺርካ ክትስንዶ ክኢልካ ነዚ? በቲ ሓደ ክትድንግጽ እሞ ነቲ ቆሲሉ ዝእዊ ዘሎ ሰብ ክትሕክም ትደሊ፣ በቲ ሓደ ከኣ ክትስንድ ትደሊ። ሕጂ ክልተ ነገር ግን ክትሰርሕ ኣይትኽእልን ኢኻ። ግን ከም ስራሕ ስለ ትወስዶ፣ ኣነ ሕጂ ኣብታ እዋን እቲኣ ጸገም ነይሩ። ክልተ ቴፕ ይህልዋኻ ወይ ክልተ ባትሪ ይህልዋኻ። እዚአን ሕጂ መኣስ እቲ ከቢድ ነገር ዘጋጥመካ እውን ኣይትፈልጥን ኢኻ። ሓደ ዓቢ ስራሕ ኣጋኒፉኒ ኢልካ እውን፣ ኣብዚ ሕጂ ዝፈራሕክዎ፣ እታ ዝፈራሕክዋ፣ እታ ቴፕሲ ባትሪ ከይትውድእ እየ ፈሪሐ። ካበይ ኢኻ ከይድካ ተምጽኦ ባትሪ ይብልካን፣ ብዘይካ እተን ኣብዚ ባንካ ዘለዋ ካሴትካን ገላን። እዚኣ ሕጂ ቴፐይ እውን ስብ ባዕላ ትሰርሓሉ። ከይሓተትክወን እየን ዝምልስኦ ነይረን እተን ኣንስቲ። እዚ ጸላኢ እዚ ዶ ንሕና ፈለስቲ ብዘይካ መቑጸርያ እንታይ ንፈልጥ? ንሕና ገዳምና፣ ዓድና ገዳምና፣ ቤተክርስትያንና፣ ሰብና ገዳምና፣ ካልእ ዓዲ ይብልናን። ሕጂሲ እዚ ከምዚ ዝፍጽምሲ ኣረሜናዊ ስርዓት ሰብ ክንብሎ ኣይንኽእልን ኢና እየን ዝብላ። ሕጂ እንታይ ኢኽን ኮንክን ከመይ እዩ ኢለ ዋላ ክሓተን ከማን ዕደ። ባዕላ እያ እታ ቴፕ ትመልኦ ነይራ፣ ባዕላተን ብዘይ ሕቶ እየን ከኣ ዝምልስኦ ነይረን። እቲ ካሴት ምናልባሽ ንዓመታ ተዳሊና እንተ ደኣ ጽቡቕ ኣጋጣሚ ኮይኑ ነቲ ካሴት እንዳሰማዕካ ጥራሕ ርእይቶ ክትህበሉ እዩ። ሕጂ ናብታ ርእስቲ ክመልሰካ። እዚ ህድግ ለነ ዘይብሉ ስርዓት እዩ እዮም ዝብሉኒ እቶም ፈላሲ። እወ። ሕጂ እዛ ርእስቲ ካበይ እያ ትመጽእ? ካብኡ ምስ ከድኩ ኣብ እምቦይቶ ዝበሃል መረታ ስበነ ነታ ሪፖርት ካብቲ ካሴት እንዳዋጻእኩ ነታ ሪፖርት እንዳጸሓፍኳ ከለኹ ሕጂ እዚ ህድግ ለነ ዘይብሉ ስርዓት እዩ፣ ሕድገታት ዘይብሉ ስርዓት እዩ። ኣብ ሰብ ከምኡ ሕድገት ክገብር ዘይክእል ህድግ ለነ ዘይብሉ ስርዓት እዩ ዝበልዋ። ሕጂ ጽሒፈ ዓንዲ ማርያም ስብሃቱ በይሉል ብሓንሳብ ስለ ዝነበርና የንብበሉ። እዛ ህድግ ለነ ትብል ሲ ከመይ ትስምዓካ ኢለ። ጽቡቕቲ እምበር ይብለኒ። ምኽንያቱ ኩሉ ግዜ እንታይ ኢኻ ትገብር? ምስ ወዳእካ ትናበብ ኢኻ። ሽዑ ናብቲ ድምፂ ሓፋሽ ኢኻ ትሰዶ። ኣብኡ ኸዓ ናቱ ኸዓ ናይ መኣስ ይበፅሕ ግዜ ኸዓ ኣሎ መዓት ታሪኽ። ሕጂ እታ ህድግ ለነ ዘይብሉ ስርዓት ኩሉ ግዜ ደሓርስ ከም ስመይ ገይሮማ በዓል ስዉእ ምሕረተኣብ ተስፋገርግስ፣ እቶም ናይ ሻባይት ዝነበሩ በዓል ኣዜብ ተወልደ፣ በዓል ገለ መለ ህድግ ለለ ገለ እንዳበሉ ክጽውዑኒ ጀሚሮም። እዚ ምስ ቀረጽካዮ ኣብ ክንደይ መዓልቲ ብኸመይ ኢኻ ሰዲድካዮ ናብ ድምፂ ሓፋሽ? ኣብቲ እዋን እቲ ኣብ ሳሕል እዩ። ስማዕ፣ ኣበይ ኢና ዘለና? ከባቢ ደቀምሓረ ኢና ዘለና። ድምፂ ሓፋሽ ኣበላ ሻባይት። ሕጂ ክልተ ኣገባብ እዩ ነይሩ። ሕጂ እቲ ካሴት ብኣጋር እዩ ዝኸይድ። ክልተ ሰለስተ ጽርግያ፣ ክልተ ሰለስተ ጸላኢ ዘለዎ ጽርግያ ሰጊሩ ካብ መረታ ሰበነ ብሓልሓለ ሰጊሩ ሽላሎ ኣትዩ ግርማይካ ገይሩ ሳሕል እዩ ዝኸይድ። እቲ ጽሑፍ ሪፖርትን እቲ ካሴት። እዚኣ ግን እታ ሓንቲ ብልጫ ነቲ ዝጸሓፍክዎ ሪፖርት ሽዕኡ ብራካል ዝበሃላ ዓበይቲ ሬድዮ ኣለዋ ንባሓን ንበጽሕ ካብ ኣባሓናኻ ናብ ፖለቲካዊ ቤት ጽሕፈት በጺሑ ንሻባይት እዩ ዝበጽሕ። እዚ እቲ ካሴት ወርሒ ወይ ነዊሑ ሰለስተ ሰሙን ሻባይት ተበጺሑ መን ከም ኣብ መንጎ ኸዓ ውሕጅ ክኸትሮ ክእል፣ ድብያ ናይ ጸላኢ ክኸትሮ ክእል እዩ፣ ገለ ክእል እዩ። እዚ ኩሉ ኣብ ከምዚ ሕሰብ ነው። ጸላእስ ምልስ ተዝብልኩ ክልተ ሰብ ኢና። ብዘይካ ክልተ ሸዋጉጥ ከማን እንድዒ ዘካርያስ ነይራቶ ተዓጻፊት ካላሽን። ኣነ ግን ካሜራይ፣ ቴፐይ፣ ባትሪየይ፣ ገለመለ ሓንቲ ሽጉጥ እያ ዘላትኒ። ዘካርያስ ግን ሽጉጥን እንታይ ሽሙን ነይርዎ ክኾን። ዋላ እውን ንገብሮ የብልናን እኮ። ቀላል እኮ እያ። ንማዕዳጋ ካብ ማይ ሑጻ ንዝፈልጦ ሰብ ከመይ ገይሮም እሞ ምልስ ተበሎም እውን ክትብል ትኽእል እኮ ኢኻ። ኣብዚ ሕጂ እንታይ እዚ ከምኡ ክንገብር ከለና ዘካርያስ ንጸላኢ የቋምት ነይሩ። ኣነ መጺኡ ዋላ ክሕዘኒ ከሎ፣ ምኽንያቱ ኣብቲ እንታይ ሽሙ እያ ኣትየ፣ ኣብቲ ህሞት ናይቲ ፈለስቲ እያ ኣትየ፣ ህሞት ናይቲ ግፍዒ ናይቲ እንታይ ሽሙ እያ ኣትየ። ኣብ ጎደይቲ እውን ምስ ደየብኩ ንሓንቲ ሰበይቲ ቆልዓ ሒዛ ከላ ናብዚ ገጽ ክተገልበጥ ኢሎማ። በቲ ኮይኖም ተኩሶምላ። ኣጋጣሚ እቲ ተኹሲ ምንቕ ስለ ዝበለት እታ ሰበይቲ ኣይሕረማን። ዝገርመካ ከምዚታት እየ ዝርኢ ዘለኹ። ሕጂ ሓንጎልካ ብዛዕባ ክትተሓዝ ዲኻ ክትቅተል ዲኻ፣ ብድሕሪኡ ኸ ክልተ ሰብ ኢኻ ናበይ ኢኻ? ኣብ መገዲ እውን ክትራን ክገጥመካ ክእል እዩ። እቲ ጽቡቕ ነገሩ ግን ዝገርመካ ኮማንዶ ካብ ቅርጺ ቀምጠ ግልብጥ ኢሎም መጺኦም ንገለ ነቲ ንማዕዳጋ ገጹ ቀቲሉ ዝሃድም ዝነበረ ሰብ ሓያል ኣትሪፎምሉ እዮም። ምስ ሰደድካያስ ኣብ ክንደይ እያ ተቓሊሓ? እታ ሪፖርት፣ እታ ናይ ጽሑፍ ሪፖርት ምናልባሽ ድሕሪ ሰሙን፣ ድሕሪ ክልተ ሰሙን፣ ምስ ድምፁ ግን ድሕሪ ወርሒ ገለ ኣቢሉ እዩ ዝኾነ። ጸላኢ ኣብ ገለ ሓመስ ወፊሩ ክንድዚ ሰብ ቀቲሉ ክንድዚ ገዛ ኣንዲዱ ዝብል ቤና ዜና ሰዲድና። ነታ ሪፖርት ግን ምስቲ ካሴት ደሓር እንዳሳነየ ክኸይድ ኣብ ሻባይት እንድዩ ዝስራሕ እቲ ጽሑፍን እቲ ካሴትን ተወሃሂዱ። እታ ሪፖርት ግን ጽሒፈያ እኮ እታ ህድግ ለነ ዘይብሉ ጸላኢ ዕለት ክንድዚ ከምዚ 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 ገይሩ ካብዚ ተበጊሱ ኣብዚ በጺሑ ከምዚ ሰባት ሒዙ ነቶም ሰባት ከምዚ ገይርዎም ብጽሑፍ ከምዚ ሪፖርት ብሬድዮ ተሕልፎ ኢኻ። ድምፂ ዘይብሉ ተሕልፎ ኢኻ። እዚ ሕጂ እቲ ንባባይ ኣብ ስቱድዮ ዘሎ ናይ ድምፂ ሓፋሽ የንብቦ። እዚኣ ሕጂ ብማዕበል ሓሊፉ እዩ። በዓል ጓል ወልዳይ ኣብ ሻባይት ኮይነን ይቕበላኻ፣ እስኻ ኣብታ ሬድዮ ናይ እንታይ ሽሙ ጌርካ ተንብቦ። ደሓር ባዕላቶም እዮም ከማን ደጊሞም ኣንቢቦማ፣ ምናልባሽ ምቁርራፅ ከይህልዋ። ኣብ መወዳእታ ኣብዛ እኩብ ግፍዕታት ጸላኢ ዝሰነደት መጽሓፍ እያ እቲኻያ ዘለኻ፣ እዛ ህድግ ለነ ዘይብሉ ስርዓት ትብል። ነዚኣ ንኽትጽሕፍ ከ ከመይ እዩ ነይሩ እስኪ እቲ መንፈስካ ክትጽሕፋ ከለኻ? እንዳተቆንዘኹ እየ ጽሒፈያ። እንዳተቆንዘኹ እየ ጽሒፈያ። በቃ ይደጋግማ። ኣብ ጋዜጣ ሽዕኡ ተጻሒፋ እያ፣ ኣብ መጽሔት ወጺሓ እያ፣ ኣብ መጽሔት ፍጻሜታት ወጺኣ እያ። እታ ህድግ ለነ ዘይብሉ ስርዓት ምስ ኣተኹ እውን ደጊመያ እየ። ኣብዚ ሕጂ ኣሕተምቲ ሕድሪ ኸዓ ናይ ግፍዒ ርእስታት ክንጽሕፍ ምስ ሃቡና፣ ነፈርቲ ኣብ ድግሳ ዝፈጸምኦ ደብዳብ ኣብ ህዝባዊ ባይቶ ከሎ፣ ዝገርመካ፣ እሳ እውን ኣጋጣሚ ስለ ዝነበርኳ፣ ነዘን ክልተ እየ ኣቕሪበ ሕጂ።